ሰላም ክቡራት ሰማዕትና፣ ከመይ ጸኒሕኩም? ኣብ ናይ መላእ ሃገራት ኣፍሪቃ ኦል ኣፍሪካን ጌምስ እትሳተፍ ሃገራዊት ጋንታ ብሽክለታ ኤርትራ ብክልቲኡ ጾታ ረቡዕ 6 መጋቢት ናብ ሃገረ ጋና ኣቕኒዓ። እዛን ተቐዳደምቲ መርሃዊ ቅዱስ፣ ሄኖክ ሙሉብርሃን፣ ኣኽሊሉ ኣረፋይነ፣ ዳዊት የማነ፣ ናሆም ዘርኣይ፣ ሚልክያስ ማእከለን ዝሓቖፈት ናይ ደቂ ተባዕትዮ ብኣሰልጣኒ ሳምሶም ሰሎሞን ክትእለ ከላ፣ ብኣሰልጣኒ ዮናስ ዘካርያስ ሓላባይ እትእለ ሃገራዊት ጋንታ ብሽክለታ ኤርትራ ደቂ ኣንስትዮ ድማ ንተቐዳደምቲ ኣድያም ዳዊት፣ ቅሳነት ወልደሚካኤል፣ ብርኽቲ ፍስሃየ፣ ሞናሊዛ ኣርኣያ፣ ሱዛና ፍስሃየ፣ ዮርዳኖስ ርእሶም ኣኽቲታያ ምድላዋታ ኣጻፊፋ ናብ ሃገረ ጋና ኣቕኒዓ ዘላ። ክቡራት ተኸታተልትና፣ ንሕጂ እምበኣር ገለ ካብቲ ኣህጉራውን ሃገራውን ተመኩሮአን ነዘን ተቐዳደምቲ ኣመልኪትና ናባኹም ነብሎ። ሰናይ ምክትታል። ኣድያም ዳዊት ተቐዳዳሚት ጋንታ ደንደን ሓለቓ ሃገራዊት ጋንታ ብሽክለታ ኤርትራ ኮይናያ ናብ ሃገረ ጋና ኣቕኒዓ ዘላ። ኣብ ደቡብ ኣፍሪቃ ስልጠና ድሕሪ ምውሳድ ኣብ 2022 ኣብ ግብጺ ኣብ ዝተኣንገደ ሻምፒዮን ኣፍሪቃ ምስተን ወርቂ ማዳልያ ሒዘን ንሃገረን ዝተመልሳ ኣባላት ሃገራዊት ጋንታ እያ ነይራ። ኣብ ውሽጢ ሃገር ኣብ ዝካየድ ውድድር እውን ንውድድራት ናይ ግዜ ክሮኖሜተር ቻምፒዮን ኤርትራ ቀዳመይቲ፣ ኣብ ቻምፒዮን ዞባ ማእከል እውን ናይ ግዜ ውድድር ቀዳመይቲ ብምዃን ዘውዲ ዓወት ዝዓተረት ተቐዳዳሚት እያ። ኣብ ዙር ዞባ ማእከል እውን እንተኾነ እዛ ተቐዳዳሚት እዚኣ ብናይ ግዜ ውድድር ከምኡ ድማ ኣንበሳ ዓቐብ ማልያን ከምኡ ድማ ብውህሉል ነጥብን ሰለስተ ማልያ ኣብ ዝባና ደሪባ ዝተዓወተት ምኩርቲ ተቐዳዳሚት እያ። ኣድያም ኣብ 2023 ኣብ ዋንጫ ናጽነት እውን ብውህሉል ግዜን ብውህሉል ነጥብን ተዓዋቲት ምንባራ ይዝከር። ኣድያም ዳዊት ይበሃል፣ ተጻዋቲት ክለብ ደንደን። ሕራይ ኣድያም፣ ናብ ናይ መላእ ኣፍሪቃ ኦል ኣፍሪካን ጌምስ ውድድር ኢኺ ንምስታፍ ትብገሲ ዘለኺ። ከመይ ነይሩ ምድላው? ኦል ኣፍሪካን ጌምስ ብጣዕሚ ጽቡቕ ነይሩ ምድላው። ወርሒ፣ ናይ ከባቢ ወርሒ ዝኸውን ተዓጺና፣ ነዊሕ ልምምድ ጌርና፣ ብጽቡቕ ከኣ ተዳሊና ኣለና። ኣድያም፣ ንስኺ ኦል ራይደር ወይ ድማ ኣብ ኩሉ ከተድምዕ ትኽእል ተቐዳዳሚት ኢልና ኢና ንሓስብ። ኣብ ውሽጢ ዓዲ ኣብ ዝካየድ ኣብ ኩሉ ኢኺ ተድምዒ። ብፍላይ ንናይ መላእ ኣፍሪቃ ውድድር ኣበይ ኢኺ ቀንዲ ክትስለፊ ኢልኪ ትሰርሒ ዘለኺ? ኣብ ዝኣትዎ ጸወታ እኳ ኣብ ኩሉ እየ ክኣቱ፣ ዋላ ክሮኖሜተር ናይ ውልቂ ክኣቱ እየ፣ ኣብ ናይ ጽርግያ ክኣቱ እየ፣ ናይ ክሮኖ ናይ ጋንታ ክኣቱ እየ፣ ኩሉ ብሓፈሻስ ክኣቱ እየ ዝብል። ሚክስድ ሪለይ እውን ኣሎ፣ ክራይተርየም ውድድር ኣሎ፣ ሓሙሽተ ዓይነት ውድድራት ኣሎ። ኣብዚ ብደረጃ ሃገራዊት ጋንታ ከም ሓለቓ ጋንታ እዘን ተቐዳደምቲ ከመይ ረኺብክየን? ከመይ ኣለዋ ብቕዓተን? ኣብዚ ልምምዳት ክንገብሮ ዝቐነና ብጣዕሚ ጽቡቕ ኢና ተዳሊና ኣለና። ብጽቡቕ መንፈስ፣ ብጽቡቕ ስራሕ ኢና ተቢልናዮ ዘለና። ክንስዕር ኢና። ውህደትና ብጣዕሚ ጽቡቕ እዩ ዘሎ። ብፍቕሪ ወላ እዚ ተዓጺናዮ ዝቐነና ሲ ወላ ሓንቲ ይተረዳእና። ከምዚ ሓጺር መዓልቲ ኮይኑ ተሰሚዕና፣ ብፍቕሪ ብጸወታ ኢና ክነብሎ ቀኒና። ኣብ ዝሓለፈ ቁርብተይ ምስአን ኣይተዓጸኹን ነይረ። ናይ ሳውዝ ኣፍሪቃ ከይደ ነበርኩ። ኣብ ቅድሚት ከኣ ተጸዊዐ ነይረ። ምስ ሃገራዊት ጋንታ ኣይተዓጸኹን። ቁርብተይ ሽዑ ምስአን ውህደት ስለ ዘይነበረኒ፣ ወላ እቲ ፍቕሪ፣ ወላ እቲ ገለ ኩሉ ነገር ክመጸልካ ኣይክእልን እዩ። ብሕጂ፣ ኣብዚ ናይ ሕጂ ግን ኩሉ ነገር ተዳልየ፣ ምስአን ተዓጽየ፣ ብፍቕሪ፣ ብኩሉ ነገርሲ ጽቡቕ ተዳልየ ኣለኹ ካብ ዝሓለፈ ማለት እዩ። እስከ ኣብ ናይ ግብጺ ኣብ ምንታይ እንታይ ኢኽን ዓወት ኣምጺእኽን ነይርክን? እወ፣ ኣብ ናይ 2022 ምስልጣን ሳውዝ ኣፍሪቃ ከይደ ነይረ፣ ቅድሚ ግብጺ ማለት እዩ። ወርሒ ሰልጢነ መጽየ። ቅድሚ ሰሙን መጽየ ከኣ ቅድሚ ሃገራዊት ጋንታ ንግብጺ ማለት እዩ ከይደ። ምስ ሃገራዊት ጋንታ ከኣ ተሳቲፈ። ኣብ ናይ ክሮኖሜተር ናይ ውልቀይ ኣብ ኣንደር 23 ናይ ሳልሰይቲ ኮይነ ተሸሊመ። ጽርግያ ዝነበረ ኣጋጣሚ ናይ መውደቕቲ እንታይ ይበሃል ገይረ። ካብ ዝሓለፈ ከኣ እዚ ናይ ሕጂ ብዓወት ክነብሎ እየ ዝደሊ። ሕራይ ኣድያም፣ ንስኺ ከምዚ ክትገልጽልና ዝጸናሕኺ፣ ኣህጉራዊ ውድድራት እውን ተሳቲፍኪ ዓወታት ኣምጺእኺ ኢኺ። ሕጂ ብደረጃ ሃገራዊት ጋንታ ናይ ደቂ ኣንስትዮ ኣብ ናይ መላእ ኣፍሪቃ ውድድር፣ በዚ ሒዝክንኦ ዘለኽን ቁመና ተስግኣና ትብለአን ሃገራት በዓል መን ብሓበሬታ በጺሕኽዮ ኣለኺ? በዚ ልምምድ ክንገብሮ ዝቐነና ኣብ ጽቡቕ ውህደት ኢና ዘለና። ንወርቂ ሒዝና ከም ንመጽእ እየ ዝተኣመን። ኣምላኽ ይሓግዘና ማለት እዩ። ኣድያም፣ ሕጂ ቀንዲ ንሕና ደፊርና ንኣድያም ኣብ ናይ ውልቂ ክሮኖሜተር ወይ ኣብ ናይ ጽርግያ ኣበይ እያ ወርቂ ከተምጽኣልና ኢልና ንዛረብ? ኣነ እኳ ኣብ ኩሉ እንድየ ዘለ፣ ቀንዲ ከኣ ክሮኖሜተር ናይ ውልቂ ጸቒጠላ ኣለኹ ማለት እዩ። ተቐዳደምቲ ደቂ ኣንስትዮ ከምዛ ሕጂ ንሪአን ዘለና፣ ካብዚ ናሽናል ቲም ተጠርኒፍክንኦ እታ ዝደልደለት ሃገራዊት ጋንታ ኢልና ዶ ክንዛረብ ንደፍር? ኣብ ዝሓለፈ ከምዚ ቁርብተይ ሓላፍ ዘላፍ ነይሩ እየ ዝብል። ኣብ ናይ ሕጂ ግን ጽቡቕ ውህደት ሒዝና ኣለና፣ ጽቡቕ ቁመና ሒዝና ኣለና። ሕጂ እዛ ሃገራዊት ጋንታስ ብጽቡቕ እያ ተቢላ ዘላ ካብ ዝሓለፈ እየ ዝብል። ዓወት ከነምጽእ በዓልቲ ምሉእ ተስፋ እያ ማለት እዩ። ሞናሊዛ ኣርኣያ ተቐዳዳሚት ጋንታ ደቡብ ኣብ 2022 ንመወዳድርታ ብነዊሕ ፈልያ ተዓዋቲት ቻምፒዮን ኤርትራ ምንባራ ዝፍለጥ ኮይኑ፣ ኣብ ቻምፒዮን ኤርትራ 2023 ኣብ ናይ ግዜ ውድድር ሳልሰይቲ፣ ኣብ ቻምፒዮን ዞባ ማእከል ኣብ ናይ ግዜ ውድድር ካልኣይቲ ኮይና ዝተዓወተትን ኣብ ናይ ግዜ ውድድር ዝካየድ ሰናፍ ከም ዘይኮነት ኣመስኪራ ምንባራ እውን ይዝከር። ሞናሊዛ ኣብ ኣህጉራዊ ውድድራት እውን እንተኾነ ኣብ ቻምፒዮን ኣፍሪቃ 2022 ኣብ ግብጺ ሸኽ ኣልሻርም ኣብ ዝተኣንገደ ውድድር ተሳቲፋ ወርቂ መዳልያ ካብ ዝዓተራ ተቐዳዳሚት ምንባራ ኣይርሳዕን። ሙሉእ ሽመይ ሞናሊዛ ኣርኣያ ይበሃል፣ ካብ ክለብ ደቡብ። ሕራይ ሞናሊዛ፣ ንሃገራዊት ጋንታ ወኪልኪ ኢኺ ኣብ መላእ ጸወታ ኣፍሪቃ፣ ኦል ኣፍሪካን ጌም ክትሳተፊ ናብ ሃገረ ጋና ትቕንዒ ዘለኺ። ከመይ ነይሩ ምድላው? ምድላው ኣምላኽ መስገን ጽቡቕ ነይሩ። ሞናሊዛ፣ ኣህጉራዊ ውድድራት ተሳቲፍኪ ትፈልጢ ኢኺ? ከመይ ቅድሚ ሕጂ ዝተሳተፍክሉ ውድድራት እስከ ግለጽልና? እወ፣ ኣብ 2022 ኣብ ግብጺ ተሳቲፈ። ብጣዕሚ ጽቡቕ ነይሩ፣ መዳልያ ወርቂ ኩሉ ሒዝና መጺና። ናይ ሕጂ ኸኣ ካብኡ ንላዕሊ ኩሉ ጠርኒፍና ክንመጽእ በዓል ሙሉእ ተስፋ እየ። ሕራይ፣ ኣብ ዝሓለፈ ኣብ ቻምፒዮን ኣፍሪቃ ኣብ ግብጺ ከም ዝትገልጽዮ ዝጸናሕኺ ተሸለምቲ ወርቂ፣ ብሩር ካልእን ኔርክን ኢኽን። ብተመሳሳሊ ሕጂ እውን ኣብዚ ዝተካይድኦ ውድድር ናይ ጽርግያ ውድድር ኣሎ፣ ክሮኖሜተር፣ ሪለይ፣ ዝተፈላለየ ከምቲ ቅድሚ ሕጂ ኣብ ቻምፒዮን ኣፍሪቃ ዝለመድክንኦ ዓወት እዩ። እቲ ኣብ ግብጺ ዘካየድክንኦ ውድድር ከምዚ ናይ ሎሚ ዓመት ክትደግምኦ ከምቲ ናይ ዝሓለፈ ዓመት ሰብ ሙሉእ ተስፋ ኢና። ኣበይ ኣበይ ተሰሊፍኪ ክትጻወቲ? ኣበይ ከተድምዒ? መጀመርታ ክሮኖሜተር ኣብ ናይ ጽርግያ እየ ቀንዲ ጸቒጠ ዘለኹ። ኣብ ናይ ጋንታ ወላ ኣብ ናይ ውልቂ? ኣብ ናይ ጋንታ። ቀጺልኪ እውን ኣብ ናይ ጽርግያ ክትጻወቲ ናይ ጽርግያ ከኣ ኣለኒ። ሕራይ ሞናሊዛ፣ እስከ ንሕና ከም ሃገር ካብ ኣብ ደቂ ኣንስትዮ ዘለና ኣበይ ጸቒጥኪ ኢኺ ሕጂ ንሕና ካባኺ ንጽበዮ ከም ሃገር ከምቲ ናትኪ ብቕዓት ኣብ ክሮኖሜተር ናይ ውልቂ ወይ ናይ ጋንታ ወይ እውን ኣብ ናይ ጽርግያ እቲ እስኺ ተድምዕሉ እስከ ንሰማዕትና ኣብዚ ኣድሚዐስ ተሸሊመ ክመጽእ ሽመይ ሽም ሃገረይ ከጸውዕ ትብልያ እስከ ክትገልጽልና? እወ፣ መጀመርታ ናይ ጋንታ ንሃገረይ ከጸውዕ፣ እንድሓር ቀጺሉ ኸኣ ናይ ውልቂ ናይ ክሮኖ ወይ ናይ ጽርግያ ከድምዕ ይኽእል እየ። ከመይ ነይሩ? ኣብዚ እኹል ምድላዋት ኢኽን ኣካይድክን፣ ብናይ ጋንታ ብናይ ውልቂ ክሮኖሜተር እውን ብሽግለታ ተገጢሙልክን ብዓቐንክን ጽቡቕ ልምምድ ኢኽን ክትገብራ ቀኒኽን። ከመይ ነይሩ ልምምድ? እስከ ንሰማዕትና ኣስፍሕ ኣቢልኪ ግለጽሎም። ቢላ ጽቡቕ ነይሩ። ከም ነዊሕ ናይ ወርሒ ዝኸውን ስልጠና ኢና ወሲድና። ቢላ ተዳሊና ኣለና ጽቡቕ። መቀዳደምቲ ብሽግለታ ከመይ ረኺብክንአን? ብጣዕሚ ጽቡቕ፣ ኩላትና ውህደት ዘለና። መጻወትኺ ሕጂ ምሳኺ ተሓቒፈን ዘለዋ ኣባላት ሃገራዊት ጋንታ ካብ ናይ ዝሓለፈን ሕጅን ከመይ ረኺብክየን? ናይ ዝሓለፈ ቁሩብ ግዜ ሓጺርና፣ ናይ ሕጂ ግን ገለ ዓይነት ግዜ ኣለና ኔርና፣ ኩላትና ተወሃሂድና ስለ ዝኾንና ዝበለጸስ ዓወት ከነመዝግብ ኢና። ሞናሊዛ፣ ንሕና እውን ነቲ ናይ ዝሓለፈ ኣብ ቻምፒዮን ኣፍሪቃ ኣብ ግብጺ ዝገበርክንኦ ዓወት ክትደግምኦ ኣብ ዓወት እውን የራኽበና። ጽቡቕ ጉዕዞ ይግበረልኪ ንብለኪ። ብርህቲ ፍስሃየ ተቐዳዳሚት ጋንታ ጋላ ነፍሒ። እዛ ተቐዳዳሚት ሓንቲ ካብተን ኣብ ደቡብ ኣፍሪቃ ማህደረ ትምህርቲ ዝወሰዳን ኣብ 2019 ኣብ ሃገረ ኢትዮጵያ ከተማ ባህርዳር ኣብ ዝተኣንገደ ቻምፒዮን ኣፍሪቃ ወርቂ መዳልያ ተዓዊተን ካብ ዝመጻ ኣባላት ሃገራዊት ጋንታ እያ ነይራ። ብርኽቲ ንዝያዳ ኣብ ናይ ዓቐበትን ናይ ውልቂ ናይ ግዜ ውድድር ክሮኖሜተር እተድምዕን ንመወዳድርታ ሓንሳብ እንተፈልያተን በይና ናይ ምዝዋር ክእለት ዘለዋን ትስውቲ ተቐዳዳሚት እያ። ኣብ ዞባ ማእከል ኣብ ዝካየድ ውድድራት እውን ሓንቲ ካብተን ተፈራሕትን ዘይነዓቕ ዓወት ዘለዋን እያ። ብርኽቲ ኣብ ዋንጫ ሰማእታት 2023 ቀዳመይቲ ኮይና ኣብ ፖድዮም ደይባ ምንባራ ይዝከር። ብተወሳኺ ብርኽቲ ኣብ ዘዋሪት ዋንጫ ዞባ ማእከል ኣብ ውህሉል ግዜ ካልኣይቲ፣ ብውህሉል ነጥቢ ሳልሰይቲ እውን ተሸሊማ ነይራ እያ። ሽመይ ብርኽቲ ፍስሃየ ይበሃል። ዝጻወተሉ ጋንታ ከኣ ጋንታ ጋላ ነፍሒ። ሕራይ ብርኽቲ፣ ኦል ኣፍሪካን ጌም ናይ መላእ ኣፍሪቃ ውድድር ናይ ደቂ ኣንስትዮ ኢኺ ወኪልኪ ኣብ ሃገራዊት ጋንታ ተጠርኒፍኪ ናብ ሃገረ ጋና ተቕንዒ ዘለኺ። ኣብዚ ውድድር ናይ ሃገራዊ ውድድር ወይ ሃገራዊ ዘለኪ ተመክሮ ንሰማዕትና ክትገልጽሎም። ሃገራዊ ውድድር እኳ 2019 ኣብ ባህርዳር ዝተኻየደ ናይ ኣፍሪቃ ቻምፒዮን ኣብኡ ተወዳዲረ ነይረ። ከምኡ እውን ኮርስ ከኣኒ ናይ ሳውዝ ኣፍሪቃ እውን ንኣስታት 3 ወርሒ እውን ኣብኡ ገይረ ነይረ ማለት እዩ። ምድላዋት ናይ ኦል ኣፍሪካን ጌምስ እውን ብጣዕሚ ጽቡቕ ኣሎ። ሕራይ ብርኽቲ፣ ንክንደይ ዝኸውን ተዳሊኽን? ኣብዚ ናይ ኦል ኣፍሪካን ጌም ናይ መላእ ኣፍሪቃ ውድድር እውን ብክሮኖሜተር ናይ ጋንታን ናይ ውልቅን ከምኡ ናይ ጽርግያ እንደገና ሪለይ ሚክስድ ቲም እውን ምስ ደቂ ተባዕትዮ ዝወሃሃድ ውድድር ሓሙሽተ ዓይነት ውድድር እዩ ተዳልዩ ዘሎ። ካብዚ ሓሙሽተ ዓይነት ውድድር ኣበይ ኣበይ ከም ትስለፊ ብኣሰልጣኒኺ ተሓቢሩኪ ኣሎ ዶ? መጀመርታ ብጣዕሚ ኢና ጽቡቕ ተዳሊና ኣለና። ንኣስታት ወርሒ ኢና ተዳሊና ነዚ ኦል ኣፍሪካን ጌምስ ማለት እዩ። ኣነ ዝወዳደረሉ እውን ኣብ ናይ ጋንታ ክሮኖን ኣብ ናይ ጽርግያ ውድድር ማለት እዩ። ሕራይ፣ ኣብዚ ሕጂ ከመይ ተዳሊኺ ኣለኺ ብርኽቲ? እስኺ ዝበዝሕ ግዜ ካብ መጻወትኻ ንነዊሕ በቲኽካ ምኻድ ተርእዮ ስራሕ ቀጻሊ ኣብ ትግበር ውድድር ንመጻወትኻ ብርሑቕ ቆሪጽካ ምኻድ እዩ እቲ ፊልድኺ። ሕጂ ኣምጺኽዮ ዘለኺ ብቕዓት ከመይ ይመስል? ብቕዓተይ ብጣዕሚ ኣብ ጽቡቕ ደረጃ ኣለኹ። በዚ ኣሰልጣኒና ክወሃበና ዝቐነየ ዮናስ ሓላዋይ ማለት እዩ። ብጣዕሚ ኢና ክንሰርሕ ቀኒና። ነዚ ኦል ኣፍሪካን ጌምስ ብዓወት ክንዛዝሞ እውን ተስፋ እገብር። ብርኽቲ፣ እዛ ሕጂ ተመስሪታ ዘላ ሃገራዊት ጋንታ ናይ ብሓቂ ኣብ ኩሉ ተድምዕ ኮይና ኢና ንሪኣ ዘለና። ብምድላዋታ ኣብ ክሮኖሜተር ይኹን ኣብ ናይ ጽርግያ ንኹሉ ዘማልአት እያ። ኣብ ምውህሃድ ግን ከመይ ትሰርሓ ቀኒኽን? ከምቲ ክብለካ ዝጸናሕኩ ልዕሊ ወርሒ ስለ ዝተዳለና ምውህሃድና ብጣዕሚ እዩ ሰሚሩ ዘሎ። ከምኡ እውን ኩሉ ትሬንና ይኹን ኩሉ ኣመጋግባና ብጣዕሚ ብሓንሳእ ስለ ዘሎ ልክዕ ተወሃሂድና ከምቶም ካልኦት እውን ልዕሊኦም እውን ኮይና ኣብኡ ክንፃወት ምዃንናስ ሹር እየ። ኤርትራ ኣብ ናይ መላእ ኣፍሪቃ ክሳብ ሕጂ ምስተን ወርቅን ካልእ ብሩር ነሃስ ማዳልያ ዝዓተራ ሃገራት ኣብ መዝገብ ተመዝጊባ ኣላ። ካብ ተቐዳደምቲ ደቂ ኣንስትዮ ኣብ ናይ ቅድድም ብሽክለታ ኣብ ዝካየድ ናይ ሎሚ ዓመት ብኣኽን እንታይ ኢና ክንጽበ? ንዓና እውን ከምቲ የሕዋትና ወርቂ ዘምጽኡ ነበሩ፣ ሕጂ እውን ንሕና ናቶም ኣሰር ሒዝና ወርቂ ክነምጽእ ኢና ንጽዕር ዘለና። ኣምላኽ ይተሓወሶ። ቅሳነት ወልደሚካኤል ተቐዳዳሚት ጋንታ ሰራዊት ሳዋ እያ። ሓንቲ ካብተን ብቕጽበታዊ ውድድር ናይ ሹካ ዝለያ ተቐዳዳሚት ኮይና፣ ንፈለማ ግዜ ማልያ ሃገራዊት ጋንታ ለቢሳ ካብ ሃገራ ወጻኢ ትጻወት ዘላ እያ። ቅሳነት ተዓዋቲት ቻምፕዮን ኤርትራ 2023 ኣብ ዓበይትን ትሕቲ 23 ዓመትን ኣብ ናይ ጽርግያ ውድድር እያ። ኣብ 2023 ዙር ዞባ ማእከል ኣብ ናይ ውህሉል ግዜን ውህሉል ነጥብን ካልኣይቲ ኮይና ድሕሪ ምዕዋታ፣ ኣብ ዘዋሪት ዋንጫ ዞባ ማእከል እውን ብውህሉል ግዜ ቀዳመይቲ፣ ኣብ ቻምፕዮን ዞባ ማእከል ብውህሉል ነጥቢ ካልኣይቲ ኮይና ዝተዓወተት ምኩርቲ ተቐዳዳሚት እያ። ቅሳነት ወልደሚካኤል ይበሃል፣ ጋንታ ሰራየር ሳዋ። ሕራይ ቅሳነት፣ ከመይ እዩ ነይሩ ምድላው? ብጣዕሚ ጽቡቕ ነይሩ። ኣብዚ ናይ ወርሒ ተዓጸናዮ ብናይ ኣሰልጣኒና ኹን ብደቂ ጋንታ ብጣዕሚ ውህደት ጌርና ጽቡቕ ቁመና ኣለና። ቅሳነት፣ ሕጂ እስኺ ከም ናይ ቅጽበታዊ ውድድር ተቐዳዳሚት ኣብ ውሽጢ ዓዲ ብዙሕ ግዜ ዓወት ኣመዝጊብኪ ኢኺ። ነዚ ናይ ውሽጢ ሃገር ትዕወትየን ነበርኪ ኣብ ሃገረ ጋና ክትደግምዮ ከመይ ተዳሊኺ ኣለኺ? ጽቡቕ ተዳልየ ኣለኹ። ንሱ ኸኣ ስራሕ ናይ ደቂ ጋንታ ድሕር ተሓጋጊዝናሲ ደይነምጽኦ ኣብነት የለን። ብሩኽ መዓልቲ ግበረልና። ቅሳነት፣ ሕጂ ከም ናይ ቅጽበታዊ ውድድር ጉጅለ ተኣኪባ እንተ ደኣ ውዒላ፣ ንዓኣ ስዒርኪ ኣብ ፔድየም ደይብኪ ክንሪኤኪ ከመይ ተስፋ ኣለና ድዩ? እወ፣ ወላ ትጎጀል ወላ ፋሕ ትበልሲ ግድን ምምዋት እዩ፣ ምጽዓር እዩ። ኣብኡ ኸኣ ኣምላኽ ሓግዘና፣ ይሆብ ክዕወት። ሱዛና ፍስሃየ ምስ ጋንታ ደቡብ ተሓቒፋ እትጻወት ተቐዳዳሚት እያ። ሓንቲ ካብተን ካብ ግዜ ናብ ግዜ ብብቕዓታ እተመስክር ዘላ ተቐዳዳሚት ኮይና፣ ብፍላይ ኣብ ናይ ውልቅን ናይ ጋንታን ናይ ግዜ ውድድር ኣምጺኣቶ ዘላ ብቕዓት ሓንቲ ካብተን ኣብ ናይ ጋንታ ናይ ግዜ ውድድር ብዘይ ቀልዓለም ብምስሓብ ኣብ ዓወት ሃገራዊት ጋንታ ዓቢ ኣበርክቶ ክትገብር ትጽቢት ተገይሩላ ዘሎ ተቐዳዳሚት እያ። ሱዛና ንፈለማ ግዜያ ምስ ሃገራዊት ጋንታ ተጠርኒፋ ኣብ ኦል ኣፍሪካን ጌምስ እትሳተፍ ዘላ። ዮርዳኖስ ርእሶም ኣብዚ እዋን እዚ ምስ ጋንታ ሰራዊት ሳዋ ፌርማኣ ኣንቢራ ዘላ ተቐዳዳሚት እያ። ሓንቲ ካብተን ምኩራት ተቐዳደምቲ ምስ ጋንታታት ደንደን ኮይና ብምጽዋት ብውልቅን ብጋንታን ዓወት ዝዓተረት ተቐዳዳሚት እያ። እዛ ተቐዳዳሚት እዚኣ ኣብ ናይ ኣህጉራዊ ተመክሮኣ እውን ኣብ ሃገረ ኢትዮጵያ ከተማ ባህር ዳር ኣብ ዝተኣንገደ ውድድር 2019 ቻምፕዮን ኣፍሪቃ ተሳቲፋ ወርቂ ማዳልያ ኣጊጻ ናብ ሃገራ ተመሊሳ ምንባራ ኣይርሳዕን። ክቡራት ሰማዕትና፣ ንሎሚ ዝበልናዮ መደብ ዝተኸታተልኩሞ እዩ ነይሩ። ብምክትታልኩም ነመስግን። ዓወት ንሃገራዊት ጋንታ ብሽግለታ ኤርትራ። ምሳኹም ዝጸናሕኩ ህዝባዊ ርክባት ሃገራዊ ፌደሬሽን ብሽግለታ ተኽሊት ኢሳቅ ሳንዲያጎ እየ። ሰናይ መዓልቲ። ሲኔማ ሰመረ።